ቀይሕ ባሕሪ ሱዳን ንምድማቕ ብመኪና ካብ ኣስመራ ንፖርት ሱዳን ልዕሊ 1000 ኪሎ ሜትር ተጓዒዙ ወግዓዊ ምብጻሕ ምፍጻሙ ጉሉሕ መርኣያ ናይቲ ኣብ መንጎ ጎረባብቲ ህዝብታት ኤርትራን ሱዳንን ዘሎ ምዉቕ ዝምድና እዩ። ከም ዝፍለጥ፣ ዝምድና ህዝብታት ኤርትራን ሱዳንን ክንዮ ወግዓውን መንግስታውን ርክባት ዓሚቑ ዝኸይድ ታሪኻውን ሕውነታውን ዝምድና እዩ። ነዚ ሕውነት እዚ መሰረት ብምግባር፣ ህዝቢ ሱዳን ኣብ እዋን ሓርነታዊ ቃልሲ ምስ ህዝቢ ኤርትራ ዘርኣዮ ምድንጋጽን ምትሕብባርን ንዝምድና ክልቲኦም ህዝብታት ዝያዳ ዘትረሮ ተወሳኺ ረቋሒ ክኸውን እንከሎ፣ ህዝብን መንግስትን ኤርትራ ብወገኖም ምስ ኩሎም ፖለቲካውያን ሓይልታት ሱዳን ብዘለዎም ዓሚቕ ዝምድና፣ ንሓንካሪ ተራ ግዳማውያን ሓይልታት ኣብ ዘቤታዊ ፖለቲካ ሱዳን ኣትሪሮም ብምቅዋም፣ ኣብ ሱዳን፣ ህዝቢ ሱዳን ዝሰረቱ ሰላምን ምርግጋእን ንምምጻእ ንጹህ፣ ሕውነታውን ሃናጽን ግደ የበርክቱ ምህላዎም ዝፍለጥ እዩ። ኣብ መንጎ ጎረባብቲ ህዝብታት ከምዚ ዝኣመሰለ ቅኑዕ ናይ ምትሕግጋዝ ዝምድና ምኹስኳስ፣ ኣብ ኩሉ መዳያት ሓባራዊ ኣመለኻኽታ ንምምዕባል ብሃናጺ መንገዲ ምስራሕ፣ ኣርሒቖም ናይ ዝጥምቱ ፖለቲካውያን ሓይልታት መተካእታ ዘይብሉ ምርጫ እዩ። መንግስቲ ኤርትራን ሱዳንን ነዚ ሓቂ እዚ ብምግንዛብ፣ ዝጸንሐ ታሪኻውን ሕውነታውን ዝምድና ህዝብታት ክልቲኡ ሃገራት ዝያዳ ንምጥንኻር፣ ኣብ ዝለዓለ ደረጃ ንምዕራጉ፣ ብሰናይ ድሌት፣ ብግብርን ብልዑል ተገዳስነት ክሰርሕሉ ጸኒሖም ኣለዉ። ብኣጋጣሚ ዑደት ላዕለዋይ ልኡኽ ኤርትራ ኸኣ፣ ፕረሲደንት ኢሳያስ ኣፈወርቅን ፕረሲደንት ዑመር ሓሰን ኣሕመድ ኣልበሺርን እቲ ዝጸንሐ ዝምድና ዝያዳ ማዕቢሉ፣ ናብ ዝሰፍሐ ቁጠባውን ንግዳውን ውህደት ዝሰጋገረሉ ኩነት ንምፍጣር ብዕምቆት ተረዳዲኦም ኣገደስቲ ውሳኔታት ኣሕሊፎም ኣለዉ። ዞባና ቀርኒ ኣፍሪቃ ብሰሪ ምትእትታው ግዳማውያን ሓይልታት ንልዕሊ ፍርቂ ዘመን ብፖለቲካውን ቁጠባውን ቅልውላዋት፣ ብኲናትን ግጭታትን እናተሓመሰ፣ ብኹሉ መዳያዊ ዕብየት ኣብ ዓለምና ድሕሪት ተሪፉ ዝርከብ ዞባ እዩ። እዚ ክፉእ ገጽ ናይዚ ታሪኽ እዚ ነበረያ ነበረ ተባሂሉ ክዝንቶ እምበኣር፣ መንግስታት ናይዚ ዞባ ንእከይ ዛዕባታት ግዳማውያን ሓይልታት ክነቕሕሉ ጥራይ ዘይኮነ፣ ንሱ ዝፈጠሮ ዕንቅፋት ሰጊሮም፣ ኣብ መንጎ ህዝብታት ናይዚ ዞባ እዚ ኩሉ መዳያዊ ምትሕብባርን ውህደትን ዘውሕስ ድልዱል ዝምድና ንምፍጣር ክጽዕሩ ታሪኽ ዘሰክሞም ናይዚ መድረኽ እዚ ተልእኾኦም እዩ። በዚ መንጽር እዚ ክረአ እንከሎ፣ ኣብነታዊ ዝምድና ህዝብታት ኤርትራን ሱዳንን ቀንዴል ተስፋ ናይቲ ኣብዚ ዞባ ክፍጠር ዘለዎ ንዕቤት ኣህዛብ ዞባና ዘገልግል ጥዑይ ዝምድና ተባሂሉ ክግለጽ ዝከኣል እዩ። ካልኦት ደለይቲ ሰላምን ምዕባለን ናይዚ ዞባ ኸኣ ነዚ ቀንዴል ተስፋ እዚ ብቕኑዕ ልቢ ስዒቦም ዝያዳ ክኹዕልዎን ከድምቕዎን ትጽቢት ህዝብታት ኤርትራን ሱዳንን ጥራይ ዘይኮነ፣ ባህጊ ኩሎም ህዝብታት ቀርኒ ኣፍሪቃ እዩ። ዕድመ ንሕውነታዊ ዝምድና ህዝብታት ኤርትራን ሱዳንን፣ ብሩህ መጻኢ ንኣህዛብ ዞባና።